بعد። ክቡራት ኣሕዋተይ፣ ክቡራት ኣሓተይ፣ ኣቐዲመ እስላማዊ ሰላምታይ ከሕልፈልኩም። السلام عليكم ورحمة الله وبركاته። ካብዚ ቀጺልና ናይ ሎማዓንቲ መደብና ኣርእስቲ ብዛዕባ سنن الفطرة ክኸውን እዩ بإذن الله سبحانه وتعالى። እንታይ ማለት እዩ سنن الفطرة? መንገዲ ናይ እስልምና ኣብ ውሽጡ ኣቲና طبعا ብዙሕ ነገር እንታይ እንታይ ድሓዘለ ነገር ምዃኑ እዚ ኣርእስቲ እዚ ክንወስዶ ኢና بإذن الله سبحانه وتعالى። ጋሻና الشيخ ሙስጠፋ ዓሊ በኺት ክህልው እዩ ምሳና بإذن الله سبحانه وتعالى። ኣቐዲምና ሰላምታና ከነሕልፈሉ፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ሸኽ መሓመድ፣ ኣቡ ዓብድራሕማን፣ ከመይ ኣለኹም ኩልኹም? إن شاء الله በዚ ትገብርዎ ዘለኹም ጻዕሪ፣ أسأل الله سبحانه وتعالى أن يتقبل منا منكم صالح الأعمال። ናይ ብሓቂ ዘሐጉስን፣ أسأل الله سبحانه وتعالى ካብ ዘለናዮ ንላዕሊ ክትሰርሑን ክትምስገኑን ዝግባኣኩም ምዃኑ ኣብ ኣፍሪቃ خاصة اللغة التግርኛ إن شاء الله። الله يجزاك خير، موازين حسناتك። حقيقة الشيخ ሙስጠፋ፣ እዚ ኣብዚ እዋን እዚ ሕጂ እዚ ኩሉ ዝከታተል ዘሎ ሰብ ክርእየና እንከሎ፣ ንሕና ኣብ ወቕቲ ዓስሪ ኣለና፣ ንስኹም ከኣ ቅድሚ ፈጅሪ ኣለኹም። እዚ بفضل الله سبحانه وتعالى طبيعة الحال፣ እቲ ዘለኹሞ ወቕቲ وقت فضيل جدا፣ እሞ ንረቢ سبحانه وتعالى ከተርዲ ኢልካ፣ ዳዕዋ ንኽትገብር ኢልካ ክትስእ እንከለኻ፣ እዚ ብጣዕሚ ዓቢ ፈድሊ ዘለዎ ወቕቲ ብምዃኑ፣ نسأل الله سبحانه وتعالى ካብቲ በረካ ናይዚ ወቕትኹም ዘለኹሞ ኣይኽልኣና ረብና سبحانه وتعالى። آمين إن شاء الله። شيخنا الفاضل፣ ኣርእስቲ ናይ ሎማዓንቲ سنن الفطرة ብዓረብኛ ከምቲ ፍሉጥ ኣብ ክታብ ናይ ፍቅሂ ዝዝከር፣ ግን ኣብ ትግርኛ እቲ ሱነን ናይ እስልምና ወይ ድማ እቲ መንገድታት ናይ እስልምና ኢልናዮ። ላኪን እቲ ተደልዩ ዘሎ ካብኡ ነገር ሕጽር ዝበላ ነገራት እየን። ንሳተን እንታይ ምዃነን ክትገልጹልና፣ መጀመርያ سنن الفطرة እንታይ ማለት እዩ? بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه. صل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد. السلام عليكم ورحمة الله وبركاته. سنن الفطرة ከምቲ ኣላህ سبحانه وتعالى ነቲ ውሽጣዊ ናትና ኣብ ልብና ዘሎ ርስሓት ክንጸሪ፣ ካብ ሽርኪ፣ ካብ ሓሰድ፣ ካብ ቅንኣት፣ ካብ ኩሉ እዚ أمراض القلوب ዝበሃል ካብኡ ክንጸሪ ከምቲ ኣላህ سبحانه وتعالى ዝደልየና፣ وكذلك እቲ ናትና ደጋዊ ኣካል ኣላህ سبحانه وتعالى ሕግታት ገይሩልና። እዚ ሕጊ እዚ ከኣኒ ተፈጥራዊ ናይ ደቂ ሰባት እንተ ደኣ እዚ ኣማሊኦም፣ ኣብ ህይወቶም ጽቡቕ ጥዕና፣ ጽቡቕ ሙድ፣ ምስ ሰብ ዘለዎም ምቅርራብ፣ ጽርየቶም፣ ብምሉኡ እዚ ናይ ደገ ኣካላትና ብዝምልከት سنن الفطرة ኢሎም ዑለማ ኣብ ፍቅህ የቐምጥዎ። إن شاء الله እዚ ከኣኒ ሓዲስ መጺኡ ኣሎ፣ ክልተ ሓዲስ ኣክቹዋሊ መጺኡ ኣሎ። ዑለማ ካብዚ ተበጊሶም፣ እዚ ሓዲስ እዚ إن شاء الله ብኡ ክንጅምር ኢና። ዳሕራይ ሓደ ሓደ እንዳበልና إن شاء الله እቲ سنن الفطرة፣ እቲ ኣብ ኣካላትና ክንከውኖ ዝግብኣና፣ ክንጸሪ ዝግብኣና፣ እቲ መንዘር ናትና እንታይ ክኸውን ዝግብኦ፣ እስልምና እዚ ሓንቲ ገደፈን፣ ወላ እቲ ኣቃውማና፣ ጽሬትና፣ እዚ ብምሉኡ ዝገለጸ ዲን እዩ እሞ፣ إن شاء الله يقول النبي عليه الصلاة والسلام في الصحيح، أبو هريرة رضي الله عنه يقول: خمس من الفطرة، الاستحداد والختان وقص الشارب ونتف الإبط وتقليم الأظافر. أخرجه أبو داود والترمذي. وعدها بعضهم 10 لحديث عائشة رضي الله عنها أن النبي صلى الله عليه وسلم قال: 10 من الفطرة قص الشارب وإعفاء اللحية والسواك واستنشاق بالماء وقص الأظافر وغسل البراجم ونتف الإبط وحلق العانة وانتقاص الماء والمضمضة. رواه أحمد ومسلم. ስለዚ እዚ ሕፅር ዝበለ ክልተ ሓዲስ፣ ክልተ ዝተፈላለየ፣ ኣብ ገሊኡ ከዓኒ ዝተደገመ መፂኡ ኣሎ። እንሻ ኣላህ እዚኣቶም ኣብ ኣካላትና ዝርከቡ ከመይ ጌርና ዲል ንገብር፣ ምስኦም ከመይ ጌርና እስልምና ኣዚዙና ኣሎ። እንሻ ኣላህ እዚ ካብቲ ተፈጥሯዊ ሕግታት ወዲ ሰብ ስጋብ ዝኾንካ ከመይ ጌርካ ኣብዚ ኣካላትካ እዚ ፅሬትካ ተማልእ ንዝብል እንሻ ኣላህ ኣርእስቲ ኢና ሒዝና ዘለና። ኣባኻ ክምለሽ መሓመድ። ጀሚል፣ ጀሚል፣ ጀዛኩም ላሁ ኸይር። ሕጂ መታን እቲ ሓሳብ እቲ ሰብ ክርድኦ ምእንቲ እቲ ሱነን ልፊጥራ ክትብል ከለኻ ኣብ ክታብ ናይ ፍቅሂ፣ እቲ ፍቅሂ ደቐሰመ ሰብ ብዙሕ ንዑ ኣደሸግሮ ኣይኮነን። ግን እቲ ንመጀመርያ ዝሰምዖ ሕጂ ክንትርጉሞ እንከለና ንሕና እንተ ደኣ ኢልና መንገዲ ናይ እስልምና እንድሕር ደኣ ኢልና ሕጂ እቲ ተደልዩ ዘሎ ሲ ኣብ ናይ ፅርየትን ኣብ ናይ ግዳማዊ ኣካልን ነገራት እዩ እቲ ዘድሃበ እቲ ዘረባ ማለት እዩ። ኣኪድ ሻ መሓመድ፣ እዚ ብዛዕባ ጠሃራ ዝምልከት ወይ ከዓ ኣቃውማና እንታይ ንመስል ንደቂ ተባዕትዮ ካሰተን ክመፃና እዩ። ብዛዕባ ጭሕምና እንታይ ንመስል፣ ወቲ ከም ወዲ ሰብ ኮንካ ከዓኒ እቲ ትበልዖ ናይ መጨረሻ ናበይ ይኸይድ፣ ከመይ ጌርና ንዕኡ ነፅሪ፣ ከመይ ገይሩ ፅፍርና ንገብር ሕግታት ኣለና። ስለዚ እዚ ሕጊ እዚ ዝምህር ወይ ከዓ እዚ ሕጊ እዚ ዘጠቓለለ ሓዲስ ኣብኡ ኣቲና ኢና ክንዘራረብ እንሻ ኣላህ። ጀሚል፣ ጀሚል። በል እሞ ካብኡ ናብኡ ከይኣተና እንከለና ሼኽና፣ እዚ እንተ ደኣ ኣስተንቲንና ጠሚትናዮ ዘረድኣካ ነገር እንታይ እዩ? እዚ ዲን ናትና ሲ ዲን ናይ ምንታይ እዩ? ናይ ፅርየት ምዃኑ። ኣላህ ስብሓንሁ ወተዓላ ብዛዕባ ናይ ኢማን ልብኻ ከመይ ጌርካ ከም ተፅሪ ከም ዘለካ ብዙሕ ኣያት መፂኡ፣ ነቢ ዓለይሂ ሰላቱ ወሰላም ብዙሕ ኣሓዲስ ነጊሮሙና። ካብኡ ስግር ኢልካ ድማኒ ብዛዕባ ናይ ምንታይ መፂኡ? ግዳማዊ ኣካልና እውን ከመይ ኢሉ ክፀሪ ከም ዘለዎ፣ ይኹን ንረቢ ስብሓንሁ ወተዓላ ዒባዳ ክትገብረሉ ወይ እውን ምስ ደቂ ሰባት ክትራኸብ እንከለኻ ብኸመይ ዓይነት ፅርየት ክትራኸብ ከም ዘለካ ዘድህብ እዩ እዚ ዘረባ እዚ ወይ እዚ እስልምና ናትና ሓዚልዎ ዘሎ ዘዘክር ነገር እዩ እዚ። ኣኪድ ወላሂ ኩሉ ግዜ ያኒ እቲ ንረቢ ስብሓን ወተዓላ ምስጋና ዝግብኦ ጎይታ፣ እዚ ዲን እዚ ዲን ኣልፊጥራ እዩ። እዚ ዲን እዚ ንደቂ ሰባት ዝግብኦም፣ ኣላህ ስብሓን ወተዓላ ስለ ዝፈጠረና ንዓና ዝግብኣና ኣብ ውሽጥና ክንፀርዮ ዝግብኣና ካብ ሕማማት ከምዚ ዝጠቐስካዮ ካብ ሓሰድ ይኹን ካብ ሽርክ ይኹን ካብ ኩሉ ንዕኡ ጥራሕ ኣይኮነን ግን እስልምና ዝምህረና ወይ ከዓ ኣብ ልብና ጥራሕ ፀሪና ክንተርፍ ዝግብኣና ላ በል ደጋዊ ኣካላትና እቲ ኣብ ደገ ዘሎ ዝረአይ ንዕኡ ከማን ሓታ ከመይ ጌርና ሽንቲ ቤት ንኸይድ፣ ከመይ ጌርና ኣብ ሽቓቕ ንኣቱ። ሰልማን ኣልፋሪሲ ረዲየላሁ ዐንሁ እቲ ሓዲስ መፂኡ ኣሎ። ነቢ ዓለይሂ ሰላቱ ወሰላም ሲ ኩሉ ምሂሮምና ዝገደፉ የብሎምን። እዚ ዲን እዚ ማለት ከም ዝበልካዮ ካብ ዓብዪ ካብቲ ኢማን ቢላህ ስብሓን ወተዓላ ጀሚርካ ከመይ ጌርና ከማን ሽንቲ ቤት ኣቲና ስነ ስርዓት ናይ ሽንቲ ቤት ዝመሃረና ዲን ሙሉእ ዲን ስለ ዝኾነ ኣልሓምዱሊላህ ንረቢ ስብሓን ወተዓላ ሙሉእ ምስጋና ዝግብኦ። ነቢ ዓለይሂ ሰላቱ ወሰላም ከዓ በዚ ናቶም መልእኽተኛ ዘርኣዩና ናትና ሮል ሞደል ናትና ምሳሌ ኮይኖም ኣስ ኣላህ ስብሓን ወተዓላ ነቲ ዝመፃና መልእኽትታት ከምቲ ዝመፃና ኢንስትራክሽንስ እንሻ ኣላህ ረቢ ስብሓን ወተዓላ ይወፍቐና ኣብ ተግባር ክንገብሮ። ኣሚን፣ ኣሚን። ጀዛኩም ላሁ ኸይር ሼኽና። ኢዘን እታ ቀዳመይቲ ክንጅምር ካብተን ሱነን ልፊጥራ ዝበልወን ነቢና ሰለላሁ ዐለይሂ ወሰለም ቀዳመይቲ ኣልእስትሕዳድ ኢሎም። እስትሕዳድ እንታይ ማለት እዩ ሼኽና? ነዓም፣ ኣልእስትሕዳድ ማለት እዚ ኣብ ሕፍረታዊ ኣካላት ዝበቁል ጨጉሪ ሓደ ካብቲ ምልክታት ንወዲ ተባዕታይ ይኹን ንጓል ኣንስተይቲ ባሊቑ ዝበሃል ወይ ከዓ ንዓቕሚ ኣዳም በፂሑ ክበሃል እዚ ጨጉሪ እዚ ምስ ዝርኢ ኣብቲ ሕፍረት ከባቢ ዝበቁል ነዚ እንታይ ክንገብሮ ክንላፅዮ ወይ ብኻልእ ንዕኡ ዝትክእ ነዚ ጨጉሪ እዚ እንታይ ክነልግሶ። እዚ ጨጉሪ እዚ እስትሕዳድ ተባሂሉ ካብ ምንታይ እዩ? ካብ መብዛሕትኡ ግዜ ብላማ ስለ ዝልፀይ ስለ ዝነበረ፣ that's why ብኡ ተፀዊዑ ማለት እዩ። ወቕቲ ሙሓደድ የብልናን፣ ወላኪን እቲ ካብ 40 መዓልቲ ንላዕሊ ክንሓልፍ ኣይግባኣናን እዩ። ካብ 40 መዓልቲ ንላዕሊ እቲ ኣብ ሕፍረትና ከባቢ ዘሎ ጨጉሪ ዝበቁል ንዕኡ እንታይ ክንገብር ኣለና? ክነልግሶ ኣለና። ኣብ ትሕቲ 40 መዓልቲ ኣብ ዝደለና ኣብ ሰሙን ሰሙን ማሻኣላህ ፕሮግራም ተጌርካሉ ጅምዓ ጅምዓት ሓሰን ወይ ኣብ ዝደለኻ መዓልቲ፣ ግን 40 መዓልቲ ንላዕሊ እንታይ ክንገብር የብልናን? ከነሕልፎ የብልናን። لقول النبي صلى الله عليه وسلم من حديث أنس بن مالك: وقت لنا رسول الله صلى الله عليه وسلم في قص الشارب وتقليم الأظافر ونتف الإبط وحلق العانة ألا تترك أكثر من 40 ليلة. ኢንሻኣላህ ክንሪኦ ኢና። እዚኣቶም ከምኡ እውን ኣብ ፅፍርና ይኹን ከምኡ እውን ኣብ ልዕሊ ከንፈርና ዝበቁል ደቂ ተባዕትዮ ጭሕሚ፣ ከዛሊክ ናይ ትሽትሽ ጨጉሪ ካብ 40 መዓልቲ ንኘው ከይቆረፅናዮ ወይ ከዓ ከየፅረናዮ እንታይ ከይንገብር ከይንፀንሕ ነቢ ዓለይሂ ሰላቱ ወሰላም መኺሮምና ነጊሮምና። ስለዚ ኣልእስትሕዳድ እዚ ኣብ ሕፍረት ከባቢ ዝርከብ እዚ ክፀርይን ክለግስን ከም ዘለዎ ነቢ ዓለይሂ ሰላቱ ወሰላም ይነግሩና። ኣላሁ ኣክበር። ጀሚል። ያኒ ስብሓንላህ፣ እዚ ሕጂ ሓደ ካብቲ ዓብዪ ምልክት ናይዚ ዲንና እዚ ፅርየት ከም ዘለዎ እዩ። ጠይብ ሸይኽና፣ እዚ እስትሕዳድ ከምቲ ዝጠቐስኩሞ ቀደም ብላማ ወይ ብሓፂን ነገር ገይሮም ስለ ዝሰድዎ ዝነበሩ እስትሕዳድ ዝብል ሽም ሒዙ። ብኻልእ ዓይነት ገይሩ ኸ ክሰድድ፣ መሰለን ክሬማት ኣሎ፣ ሕጂ ብዚ እዋንና እዚ ዝመፀ ጨጉሪ ዝሰድድ ክሬማት ዓይነት ኣሎ፣ ወይ ድነፂ ነገር ከምዚ ኣጅሂዛ ኣሎ፣ ብኡ ጌርካ ንኽትሰዶ ኸ ይፍቀድ ድዩ? ላባእስ፣ እንሻኣላህ ሽግር የብሉን። ሰብ ጥራሕ እቲ ዝድለይ እንታይ እዩ? ከልግስ ከም ዘለዎ እዩ። ብሰዋእ ይኹን ብክሬም ክትገብሮ ትኽእል ኢኻ፣ ብመሽን ክትገብሮ ትኽእል ኢኻ፣ ብላማ ክትገብሮ ትኽእል ኢኻ። እቲ ዓላማ እንታይ እዩ? ክፀሪ፣ እቲ ጨጉሪ ክለግስ ከም ዘለዎ፣ ካብ 40 መዓልቲ ንላዕሊ ክፀንሕ ከም ዘይብሉ። ስለዚ ኣብ ትሕቲ 40 መዓልቲ ኣብ ሰሙን ሰሙን ተገበርናዮ ዝበለፀ፣ ኣብ ክልተ ሰሙን ተገበርካዮ ዝበለፀ፣ ኣብ ወርሒ ፅቡቕ፣ ካብ 40 መዓልቲ ንላዕሊ ግን ናይ ግድን ይኾነና። ዩእሰም ኣክቹዋሊ እንተ ደኣ 40 መዓልቲ ጨጉሪ ናይ ሕፍረት ከባቢ ዘሎ ከይተተንከፈ እንተ ደኣ ፀኒሑ ዘንቢ ኣለና ማለት እዩ። ስለዚ እንታይ እዩ? እስልምና ክንፀሪ እዩ ዝደልየና። ስለዚ እዚ ጉዳይ እዚ ብጉዳይ ፅሬት ስለ ዝኾነ ክንመልግሶ ኣለና ማለት እዩ። ትሕቲ 40 መዓልቲ ክኸውን ኣለዎ። ጀሚል፣ ጀሚል። ጀዛኩሙላህ ኸይር። ሸይኽና፣ ምስኣ ኣተሓሒዞም እታ ዑለማእ ዝዝክርዋ ክትዝክሩልና፣ ቀደም ኣብቲ ክሬማት ዘይነበረሉ እዋን ኖራ ይጥቀሙ ነይሮም። እቲ ኖራ ነፂኡ ስለ ዘልዕሎ ነቲ ጨጉሪ። ላኪን እቲ ዑለማእ ዝዝክርዎ እንተ ደኣ እቲ ትጥቀመሉ ዘለኻ ክሬም ይኹን ኖራ ይኹን ካልእ ካልእ ነገራት ይኹን ንኣካልና ጉድኣት ዘየምፅእ እንድሕር ደኣ ኮይኑ ክንጥቀመሉ ይፍቀደና ዝብል እዚኣ ተንቢህ ክትህቡና ሸይኽና። ብፍላይ ኣብ ማህፀን ደቂ ኣንስትዮ እንድሕር ደኣ ኮይኑ ብፍላይ ማለት እዩ። ነዓም፣ እቲ ናይ ቅድም፣ ነዓም፣ ኣብዚ እዋን እዚ እቲ ነብስና ዝጎድእ ካብኡ ርሕቕና ዘይጎድእ እንተገበርና ኩሉ ግዜ ዝምረፅ እዩ፣ ዝጎድኣና እንድሕር ኮይኑ። ስለዚ እቲ ዘይጎድኣና እቲ ኩሉ ግዜ እንታይ እዩ? ኣላህ ስብሓነ ወተዓላ ላ ተልቁ ኣይዲኩም ኢለ ተህሉካ፣ ነብስና ኣብ ሽግር ክንኣቱ፣ ነብስና ክንውፅእ ኣይደልየናን እዩ። ፈተቁላህ መስተጣዕቱም፣ እቲ ዝግብኣና እቲ ንኽእሎ ነገር ክንገብር ኣለና። ስለዚ ኣብቲ ከባቢና ዘሎ እንተ ደኣ ላማ፣ እንተ ደኣ ክሬም፣ እንተ ደኣ ከምኡ ካልእ ፈሳሲ ነገር እንተ ደኣ ኣለና ኮይኑ፣ እቲ ናይ ከም ዝበልኮ ፕራይቨት ፓርት፣ እቲ ናይ ሕፍረትና ከባቢ ዝበቁል ጨጉሪ፣ በዚ እንሻኣላህ ክንቆርፆ ንኽእል ኢና እንሻኣላህ። جزاكم الله خير شيخنا، بارك الله فيكم. طيب، ካብዚ ሕልፍ ኢልና እታ ቀዳመይቲ እስትሕዳድ ምስ በልና፣ ካብኡ ሕልፍ ኢልና ካብተን ሱነን ልፊጥራ እውን ኣልኺታን ምኽንሻብ ትብል እያ። እንታይ እዩ እቲ ኣሕካም ናቱ? ኺታን ምኽንሻብ ማለት እዩ። እዚ ኸዓ ናይ ነቢላህ ኢብራሂም ዓለይሂ ሰላም መጀመርያ ነቢላህ ኢብራሂም ዓለይሂ ሰላም في الصحيحين من حديث أبي هريرة رضي الله عنه መፂኡ ነቢ ዓለይሂ ሰላቱ ሰላም እንታይ ይብሉና? ሰይድና ኢብራሂም ሲ ወዲ 80 ዓመት ምስ ኮኑ ተኸንሺቦም። ስለዚ ንሕና ከዓኒ ከምቲ ኣላህ ስብሓን ወተዓላ ዝብለና ንሕና ኡመት ነቢ ሰለላሁ ዐለይሂ ወሰለም ናይ ሰይድና ኢብራሂም ክንክተል ስለ ዝእዝዘና፣ ወሊዛሊክ ኺታን እዚ ኸዓ ንደቂ ተባዕትዮ ዑለማእ ክዛረቡ እንከለዉ ዋጅብ ይብሉ፣ ናይ ግድን ይኾኖ። ንምንታይ? ምስ ጠሃራ ዝተተሓሓዘ ጉዳይ እዩ። ሓደ ካብቲ ናይ ወዲ ተባዕታይ እቲ ምስ ተወለደ ቆልዓ እቲ ዝያዳ ኣብቲ ሕፍረቱ ዝርከብ እቲ ዝያዳ ቆርበት ንዕኡ ነቲኦም ከንሸብቲ ማዕሩፍ እዩ፣ ፍሉጥ እዩ። ያኒ እሱ እቲ ዝያዳ እቲ ቆርበት ንዕኡ ምቑራጽ ማለት እዩ። ስለዚ እዚ ንወዲ ተባዕትዮ ናይ ግድን ይኹኖ፣ ናይ ግድን ይኾኖ። በል ሓደ ነቢ ዓለይሂ ሰላቱ ሰላም ካብ ካልእ ዲን ናብ እስልምና ክኣቱ ከሎ ነቢ ዓለይሂ ሰላቱ ሰላም ክኽንሸብ ይእዝዝዎ ነይሮም። ሓደ ካብቲ ምኽንሻብ ምስ ካልእ ኣድያን ዘፈላልየና እዩ። ካልእ ሃይማኖት ዘለዎም ሰባት ኣይኽንሸቡን እዮም። እስልምና ግን ንሕና ንኽንሸብ ኢና። እቲ ዝዓበየ ከዓኒ ምስቲ መዓልታዊ ናትና ዒባዳ ምስ ናይ ረቢ ስብሓን ወተዓላ ዘራኽበና ፅርየት ስለ ዝኾነ ኣብቲ ናይ ሽንቲ ሽግር ስለ ዘምፅእ ዘይተኸንሸበ ሰብ፣ ስለዚ ናይ ግድን ይኾነና ንደቂ ተባዕትዮ ክንኽንሸብ ከም ዘለና። ኣብ ደቂ ኣንስትዮ እንተ ደኣ መፂና ሻ መሓመድ፣ ብዙሕ ዑለማእ ተዛሪቦም፣ ገሊኦም ናይ ግድን ይኾና፣ ንገሊኦም ላ ይፍተው እዩ፣ ገሊኦም ሱና እዩ፣ ገሊኦም ሙክረም እዩ። ንዓ ካብ ጠባይ የትሕዛ እዩ ዝብል ዘረባታት ብዙሕ ኣሎ ኣብ ጓል ኣንስተይቲ። ስለዚ እቲ ኣብ ጓል ኣንስተይቲ ከምቲ ነቢ ዓለይሂ ሰላቱ ወሰላም ሓንቲ ኣብ መዲና ትኽንሽብ ዝነበረ ሰበይቲ ዝበልዋ፣ እንታይ ትገብሪ? ስኺ ትኽንሽብ ኣለኺ ንደቂ ኣንስትዮ? እወ። እሞ በሊ እንታይ ኣይትግበርያ፣ ብዙሕ ካብቲ እንታይ ሽሙዓ ኣይትውሰድላ፣ ወይ ከዓኒ ስቕ ኢልካ ኣይትግደፍያ። ማለት ማእከል ዝኾነ ዝፈልጥ ኣከናሻሽባ ዘለዎ ደቂ ኣንስትዮ እንተ ደኣ ገይረንኦ፣ በዚ ዓይነት እዚ ጌርና ክኽንሸባ፣ እዚ من السنة أقرب أقوال من أهل العلم ሱና ይኾና። لأن ነቢ ዓለይሂ ሰላቱ ወሰላም ኣብቲ ናይ ሰብኣይን ሰበይትን እንተ ደኣ ክልተ ዝተኸንሸበ ኣካላቶም እንተ ደኣ ተራኺቦም ሲ وجب عليهم الغسل ከም ዝበልዎ ነቢ ዓለይሂ ሰላቱ ወሰላም። ስለዚ ኣዕሪኻ ዘይምኽንሻብ ነቲ ጓል ኣንስተይቲ ንምንታይ ስምዒታ ኣብ ጽባሕ ንጎ ምስ ተመርዓወት ሽግር ከምጻላ ስለ ዝኽእል ኣብቲ ናይ ቤተሰባዊ ህይወት። ስለዚ እቲአን ትኽንሽባ ኣዴታት ነቲአን ኣቆልዑት ኣዋልድ ብምሉኡ እቲ ናተን ፓርት እቲ ዝኽንሸብ ብምሉኡ ዘይምስዳድ ዘይኮነሲ፣ ንዓኣ ሓዝ ንዓኣ ምግዳፍ እንደገና ከዓኒ ካብ ዋዕን ካብ ካልእን ምእንትን ክኽልከላ ፍርቂ ፍርቂ ገይረን ይኸንሽበአን። ስለዚ ብሕፅር ዝበለ ደቂ ተባዕትዮ ናይ ግድን ይኾነና ክንክንሸብ መዓስ ዝበለፀ ንኣሽቱ እንከለዉ ንምንታይ እቲ ቃንዛ ንኸይስምዖም ማለት እዩ። ስለዚ ምኽንሻብ ንደቂ ተባዕትዮ ናይ ግድን እዩ። ንጓል ኣንስተይቲ ግን እንሻ ኣላህ أقرب الأقوال من أهل العلم ሱና እንሻ ኣላህ። ጀሚል፣ ጀሚል። ጀዛኩም ላሁ ኸይር። ጠብዓን፣ ንተወለደ፣ ሼኽና ሕጂ መዓስ እዩ እቲ ሱና ዝኾነሉ? ውላድ ምስ ተወለደ መዓስ ክንክንሽቦ ሱና ኸውን? እቲ ግዜ ናቱ ንምቕልጣፍ ማለት እዩ። ነዓም፣ ኣብ ምኽንሻብ ወላህ ላ የሕድሩኒ፣ መዓስ እዩ ኤግዛክትሊ መዓልቲ ምስቲ ዓቂቃ ድዩ፣ ኣየናይ ኤግዛክትሊ ላ የሕድሩኒ፣ ኣላሁ ኣዕለም። ግን ኩሉ ግዜ እንተቐልጠፈ ዝበለጸ እዩ። ዝቐልጠፈ ዝበለጸ እዩ። እንሻ ኣላህ፣ ሓደ ሓደ እንታይ ሽሙ እንተሎ እንሻ ኣላህ። ጀሚል፣ ጀሚል። ከማኻ። ኣላህ የስዕደክ ያ ረቢ። ጀዛኩም ላሁ ኸይር። ኣላህ ከምቲ የክብረክ። ዝበልኩሞ፣ እንተቐልጠፈ እዩ ጽቡቕ፣ ከምቲ ዝበልኩሞ፣ ነዓም። لذلك እቲ ሱና እንታይ ኢሎም፣ ኣብ ሸውዓተ መዓልቲ ክኸውን ማለት እዩ። ድሕር ደኣ ሓሊፍዎ ኣብ 14 ምስቲ ዓቂቃ ናቱ እንድሕር ደኣ ገይርዎ ዝበለጸ ኸውን። ኩሉ ማ ቀልጢፉ ድማኒ እቲ ቆርበት ናቱ ልምሉም ስለ ዝኾነ ካብ ቃንዛ የድሕኖ ነቲ ቆልዓ ማለት እዩ። ናም። ጠይብ ሸይኽና፣ ብንስባ ናይ ደቂ ኣንስትዮ ከምታ ዝዘከርኩማ፣ ደቂ ኣንስትዮ ኣብ ገለገለ ዓድታት፣ እኳ ካብ ሃገርና ሙምኪን ርሕቕ ይብል እዚ ጉዳይ እዚ፣ ግን ከምዚ ዝበልኩሞ ናብ ሕማቕ ንኸይወድቃ ገለ ኢሎም ፈሪሖም፣ ዘይግባእ ዓይነት ምኽንሻብ ድኸንሽብዎን ኣለዉ። ገለገለ ኣስማት እውን ኣለዎ። ፊርዖኒ ገለገለ ዝበሃል ኣሎ። ከምዚ ክግበር ከ ንዓኣተን፣ እንታይ ይኸውን ሕክሙ? هذا ليس من الإسلام يا شيخ محمد። እዚ ዓይነት እዚ ኣከነሻሽባ፣ ከም ዝገለጽካዮ ኣብ በዓል ግብጺ፣ ኣብ በዓል جزء من الصومال፣ ገለ ፓርት፣ نعم፣ ኣብ ሱዳን ዝረአ ዓይነት ኣከነሻሽባ እዩ። እዚ ዓይነት ኣከነሻሽባ ንጓል ኣንስተይቲ እዚ ዙልም እዩ፣ ونعوذ بالله፣ ካብ እስልምና ዝወፀ እዩ። لأن النبي عليه الصلاة والسلام ዝበልዋ እንታይ እዩ? ሓዝ ንዓ ግደፍላ፣ ንዓ ኣብቲ ሓዳር ምስ በፅሐት፣ ኣብቲ ላይፍ ናይ ቤተሰብ ሓዝ ክህልዋ ምእንቲ ምስ ሰብኣያ፣ ከምቲ እሱ ዝምታዕ ንሳ እውን ክትምታዕ ጓል ሰብ ስለ ዝኾነት። ስለዚ እቲ ከምዚ ዓይነት ኣከናሻሽባ ካብ እስልምና ዝረሓቐ እዩ። እቲአን ትኽንሽባ ኣዴታት ካብዚ ዓይነት ኣከናሻሽባ ክትርሕቓ ኣለክን። ኣዕሪኽን፣ ኣይትጉድኣ ነታ ጓል ኣንስተይቲ፣ ንዓኣ ንስምዒት ዝኣክል እንሻ ኣላህ ግደፋላ፣ ከምቲ ነቢ ዓለይሂ ሰላቱ ወሰላም ዝበሉና። ጀዛኩም ላሁ ኸይር ሸይኽና። ንእሽተይ ፋስል ኣለና። ድሕሪ ፋስል እንሻ ኣላህ። ተን ተሪፈን ዘለዋ ክንቅጽለን። ጀዛኩም ላሁ ኸይር፣ ባረከላሁ ፊኩም። እንሻ ኣላህ። ኣላህ የክርመክ። ክቡራት ኣሕዋት፣ ክቡራት ኣሓት፣ ጠብዓን እዚ፣ ኣብ መዓልታዊ ህይወት ናትና ንትግብሮ ምስ ዒባዳና እተተሓሓዘ ስለ ዝኾነ፣ ጽን ኢልና ክንሰምዖ ክንከታተሎ ኣገዳሲ ይኸውን ብኢዝኒላህ ስብሓነሁ ወተዓላ። ንእሽተይ ዕረፍቲ ኣለና፣ ድሕሪ ዕረፍቲ ክንምለሰኩም ኢና። ምሳና ክትጸንሑ ንዕድመኩም። ባረከላሁ ፊኩም። ስደት ነቢና ካብ መካ ናብ መዲና ዓብዪ ታሪኻዊ ፍጻመ እዩ። ንመድረኻት መካን መዲናን እትፈላሊ ነበረት። ኣብ ውሽጣ ኸኣ ትርጉም ናይ መስዋእቲ፣ ብጻይነት፣ ትዕግስቲ፣ ዓወት፣ ተወኩልን ሕውነትን ዝሓቖፈት እያ። ኣላህ ከኣ መገዲ ዓወት ክብረትን ሰንደቕ እስልምና ክውልብለብ ዝገበረ። ኣስተምህሮ ስደት ነቢና ዘይውዳእን ዘይጽገብን ጽልኡ ዘየቋርጽን ወለዶ እንዳተዋረስዎ ዝኸይድ ጉዳይ እዩ። ካብዚ ኣስተምህሮ ድማ ተወኩልን ሓይልን እምነትን ሓቅነትን ንመሃር። ናይ ስደት ፍጻመን ንድፍን ዘስተውዕል፣ ናይ ነቢና መሓመድ ሰለላሁ ዐለይሂ ወሰለም ናብ ረቢ ዘለዎም ሰናይ ተወኩልን ክርዳእ ይኽእል። ከምኡ እውን ኣላህ ሓላዊኦምን ንእስልምና ኣዕዋቲኡን ምዃኑ ርግጸኛ እዩ። ኣቡበከር ስዲቅ ረዲየላሁ ዐንሁ ከምዚ ኢሎም፣ ኣብ በዓቲ ምስ ረሱል ተሓቢእና እንከለና፣ እግሪ ናይቶም ሙሽሪኪን ኣብ ልዕሌና ብቐረባ ይሪኦ ነይረ። ንረሱል ከምዚ ኢለዮም፣ ያ ረሱሉላህ፣ ሓደ ካብኣቶም ንታሕቲ ናብ እግሩ እንተዝርኢ ንዓና ምረኣየና ነይሩ በልክዎም። ንሶም ድማ፣ ኣቡበከር፣ ክልቴና ጥራይ ይመስለካ? ኣላህ ሳልሳይና ኣሎ፣ ኣጆኻ ኢሎም መለሱለይ። እዚ ተወኩል ምስ ተጠንቂቕካ ምጉዓዝ ኣይጻረርን እዩ። እቲ ዝከኣለካ ትገብር፣ ናብ ረቢ ድማ ትውከል። ኣላህ እዚ ሂጅራ ከም ክውንነት ተሓቢኦም ምስ መጋይሽቶም ስንቅን ግመልን ኣዳልዮም ድማ ተጓዓዙ። إلا تنصروه فقد نصره الله إذ أخرجه الذين كفروا ثاني اثنين إذ هما في الغار إذ يقول لصاحبه لا تحزن إن الله معنا. بسم الله الرحمن الرحيم. الحمد لله والصلاة والسلام على رسول الله وعلى آله وصحبه ومن والاه. ክቡራት ኣሕዋት፣ ድሕሪ ዕረፍቲ ተመሊስናኩም። ኣርእስቲ ሒዝናዮ ዘለና ሱነን ልፊጥራ፣ ጋሻና ሼክ ሙስጠፋ ዓሊ በኺት ምሳና ኣሎ። ናብቲ መደብና ክንቅጽል ክትከታተሉና ብኢዝኒላህ ስብሓነሁ ወተዓላ። ሼክና፣ ኣሰላሙ ዓለይኩም ወረሕመቱላህ። وعليكم السلام ورحمة الله وبركاته. ጀዛኩሙላህ ኸይር ሸይኽና። ቅድሚ ዕረፍቲ ብጣዕሚ ኣገዳሲ ዝኾነ ምስ ዒባዳ ተተሓሓዘ ነገራት እዩ እዚ ዝጠቐስኩምልና ወፈሊጥኩምና ምስ ሱነን ልፊጥራ እንታይ ምዃኑ። ካብዚ ሓሊፍና ሸይኽና ድሕሪ እታ ናይ መጨረሻ ድወስድናያ ናይ ኺታን ምኽንሻብ፣ ካብኡ ሓሊፉ ካብቲ ሱነን ልፊጥራ ድማ ነትፍ ልኢብጥ ዝበሃል ኣለና። እዚ ነትፍ ልኢብጥ ከ እንታይ እዩ? بسم الله والصلاة والسلام على رسول الله صلى الله عليه وسلم. ነትፍ ልኢብጥ ከ እቲ ኣብ ትሽትሽና ዝበቁል ጨጉሪ ነትፍ ክንገብር ወይ ከዓ ክንምንጭት ማለት እዩ። እንተ ደኣ ደይከኣልና ኸ፣ እንተ ደኣ ደይከኣልና እንታይ ክንላጽዮ? እንሻ ኣላህ ቢዱን ከራሃ ሽግር የብሉን እንሻ ኣላህ። ስለዚ እቲ ኸዓ ኣብ ኣካላትና ኣብ ፓርት ናይ ትሽትሽ ተባሂሉ ዝጽዋዕ ኣካላትና ኣብኡ ዝበቁል ከዓኒ እዚ ጨጉሪ እዚ ሱብሓነላህ፣ መሊስካ ክትሪኦ ከለኻ እዚ ዲን፣ ያኒ፣ ሸኽ መሓመድ፣ again and again፣ ማዕረ ክንደይ ኣብ ጽሬትና ሱብሓነላህ ማይ ማይ ክንጨኑ፣ ጽቡቕ ክንጨኑ፣ ጽቡቕ ክንረኣይ፣ ምስ ደቂ ሰባት ስጋብ ንራኸብ መዓልታዊ፣ ሓደ ሰብ ሱብሓነላህ ትሽትሹ እንተ ደኣ፣ again እቲ ን40 መዓልቲ ዝበልናየን ኩሉ ግዜ ኣይንረስዓየን። መዓልቲ ሰሙን ኣብ ሰሙን ክንላጽዮ ትሽትሽና ዝበለጸ፣ ድሕሪ ክልተ ሰሙን ጽቡቕ፣ ካብ 40 መዓልቲ ንላዕሊ ግን ክሓልፍ የብሉን። ካብ 40 መዓልቲ ንላዕሊ ክሓልፍ የብሉን። ንነቢ ዓለይሂ ሰላቱ ወሰላም ሓዲስ ኣነስ ዝረኣናዮ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ጽፍርና ይኹን ትሽትሽ ጨጉርና ይኹን ኣብ ጭሕሚ ናይ ደቂ ተባዕትዮ ኣብ ልዕሊ ከንፈርና ዝበቁል ይኹን፣ ወከዛሊክ እቲ ኣብ ሕፍረትና ዝበቁል ጨጉሪ ይኹን ካብ 40 መዓልቲ ንላዕሊ ክጸንሕ የብሉን። ነዚ ነገር እዚ ኩሉ ግዜ ምእንትን ኩሉ ግዜ ሸኽ መሓመድ ሳልሕ ኣልዑሰይሚን ረሒመሁላህ እንታይ ይብሉ ነይሮም ሲ፣ ኩሉ ግዜ ሓደ ሰብ በርናምጅ ይግበረሉ ንምእንትን ኩሉ ግዜ ክዝክሮ። ሕጂ እቲ ዝበለጸ ኩሉ ግዜ እንታይ እዩ? ጅምዓት እንሻ ኣላህ እቲ ዝበለጸ መዓልቲ ስለ ዝኾነ፣ በርዱ ኣተር መጺኡ ኣሎ። እብን ዑመር ኣብ ጅምዓት ክኸውን ከሎ፣ ጽፍሮም ይሰዱ ነይሮም ኢላ ኣኺሪ። ስለዚ ኣብቲ መዓልቲ እንተ ደኣ ጌርናዮ እዚ ንጠቕሶ ዘለና እዚ ዝበለጸ እዩ። ወላኪን፣ ናይ ግድን ዝበሃል ነገር ኣይኮነን። እቲ ናይ ግድን ትሕቲ 40 መዓልቲ ክኸውን ኣለዎ። ስለዚ እዚ ከዓኒ ነጥፍ ልኢብጥ ከዓኒ እቲ ኣብ ትሽትሽና ዘሎ ጨጉሪ እንታይ ክንገብሮ እዩ? ካብቲ ሓደ ሱነን ኣልፊጥራ፣ ከነልግሶ እንተ ደኣ ክኢልና፣ ክንምንጭቶ እንተ ደኣ፣ I don't know if I'm right፣ ወይ ክንላጽዮ እንሻ ኣላህ። እቲ ዝበለጸ ጠብዓን እዚ ኣብ ሓዲስ ከምኡ ኢሉ ምምጽኡ፣ ንሱ ዝበለጸ ምዃኑ ማለት እዩ ሸኽና። ላኪን ክእለት የድልዮ ንዕኡ። እንተ ደኣ ደይክእል ከይኑ፣ ያኒ ከምዚ ኢማም ሻፍዒ ይበሃል፣ ኣው ኢማም ኣሕመድ ካብ ክልቲኦም ሓደ እዮም። እንታይ ክላጺ ጸኒሖሞም እቲ ትሽትሾም ሲ እፈልጥ እየ ሓዲስ፣ ያኒ ነትፍ ዝበለጸ ምዃኑ፣ ግን ኣና ላ ኣቅድር ኣይክእልን እየ ኣነ። ንምንታይ እቲ ነትፍ ሽወያ እንታይ ከቢድ እዩ። ዝኽእል ሰብ ግን ማሻኣላህ ያኒ ጽቡቕ እዩ። ኣላሁ ኣክበር፣ ኣላሁ ኣክበር። ጀሚል። በርዱ ከምቲ ዝጠቐስናዮ እቲ ክሬማት ድዩ ገለ ድዩ ክትጥቀም እውን ዋላ ሓንቲ ሽግር የብሉን። ጥራሕ ምልጻይ ኣይኮነን። ኣኪድ እቲ ኤኒ ወሳኢል ከልግሶ ዝኽእል ክሬም ይኹን ካልእ እንሻ ኣላህ ሽግር የብሉን። እቲ ዓላማ እንታይ እዩ? እቲ ዓላማ ጨጉሪ ኣብ ኣካላትና ብሕልፊ ኣብ ትሽትሽናን ኣብ ሕፍረትና ከባቢ ዘሎ ደልግሶ እንተ ደኣ ኮይኑ እንሻ ኣላህ ከይተጸልአ ክንጥቀመሉ ንኽእል ኢና እንሻ ኣላህ። ጀሚል። ጀዛኩም ላሁ ኸይር። ጠይብ ሸይኽና፣ ካብዚ ቀጺልና ሻርብ ይብልዎ ወይ ሸነብ፣ ኣብ ዓድና ብሸነብ፣ ኣቡ ሸነብ ተባሂሎም ዝጽውዑ ገለ ሰባት። እዚ ሸነብ ናትና እዚ ንኽንሰዶ ሱና እዩ ኢልኩምና በርዱ። ምስኣ እውን ኢዕፋእ ልሕያ፣ እዚ ከመይ ከመይ ክኸውን ኣለዎ? ቅድሚ ብኡ ምኻደይ ወላሂ ብዙሕ ሰባት በዚ ጭሕሚ እዚ ዝተፈተኑ ኣሕዋት፣ ኣስኣል ኣላህ ስብሓን ወተዓላ ናብቲ ናይ መንገዲ ፊጥራ፣ ቅድሚ ሱና ሲ ፊጥራ። ስብሓንላህ። እዚ ጭሕሚ ሲ መልክዕ ናይ ዚነት ረጁል እያ ሸኽ መሓመድ። ናም፣ ፍዕለን። መልክዕ ሰብኣይ ሰብኣይ ዘምስሎ ሲ ጭሕሚ እዩ። ጭሕሚ ዘይብሉ ሰብኣይ ሲ ስብሓንላህ፣ I don't know፣ እቲ ሸይጣን እንተ ደኣ ዘይንልካ እቲ ሕማቕ ስራሕ፣ ኩሉ ግዜ ከምኡ ጽቡቕ እዩ ዝመስለካ። ይዝከረኒ ሲ፣ ያኒ፣ ኣብ መንገዲ ረኺብዎ ሓደ ሰብኣይ፣ "ኣንታ እንታይ መሲልካ ኣለኻ? ጭሕምን ጭሕሚ ኾንካ እስከ ላጽዮ" ይብሎ፣ ሰሚዐዮ ወይ ነው፣ ቆልዑት ከለና እዩ። ስለዚ ስብሓንላህ፣ እቲ ፈተና ናይ غርብ ኣትዩ፣ እቲ ሶሳይቲ ናትና፣ እቲ ሕብረተሰብ ብዙሕ ተፈቲኑ ብዛዕባ ጭሕሚ። ስብሓንላህ፣ ኣብ ታሪክ እንታይ ይበሃል ሸኽ መሓመድ? ሰባት ምስ ተኣሰሩ ሲ፣ መቕጻዕቲ ብጭሕሞም ምልጻይ ይጅምርዎም ነይሮም። ሓታ እቲ ሞራል ናቶም ከውድቕዎ። ኣላህ። ሰብኣይ ምዃኑ፣ ከጠራጥሮ ወይ ከዓ ሓደ ካብቲ ርጁላ ዝበሃል ሰብኣይ ሰብኣይ ዘምስሎ ጭሕሚ እዩ። ስለዚ እዚ መጀመርያ ክኸውን ኣለዎ። ኣብዚ እዋን እዚ፣ ድሕሪ ተመሊሱ ፋሽን ኢሉ ተመጺኡ። ኣንቱም ሸባብና ፋሽን ጭሕሚ ኢሉ መጺኡ ዘሎ ኸሊ ሓራይ ጌርካዮ ኣለኻ እቲ ጭሕምኻ ኸሊ ንያ ግበረላ እስከ። እዚኣ ትገብራ ዘለኻ ነቲኦም ጸለምቲ፣ ደረፍቲ ድዮም ወነቲኦም ካልኦት ከይኮነሲ اتباع النبي صلى الله عليه وسلم። ነቢ ዓለይሂ ሰላቱ ወሰላም ስለ ዝበሉና ሓዲስ መጺኡ ኣሎ፣ ብዙሕ ክንርኢ ኢና እንሻኣላህ። ስለዚ እዚ ጭሕሚ እዚ ከም እስላማይ መጠን እንታይ ክንገብር ከም ዘለና፣ እዚ ሓደ ካብቲ ሱነን ፊጥራ ነቢ ዓለይሂ ሰላቱ ወሰላም ዝኣዘዙና፣ በል ምን ኣቅዋል ኣህል ልዕልም ዝተረረ እንታይ እዩ? ዋጅብ ይኾነና፣ ናይ ግድን ይኾኖ። ሰብኣይ ኮይኑ ጭሕሚ ክገብር ኣለዎ። እቲ ሸነብ ከም ዝበልካዮ ከዓኒ እቲ ኣብ ላዕሊ ኣብ ከንፈርና ዘሎ እዚ ከዓ ክሓፅር ኣለዎ። የቁል ነቢ ዓለይሂ ሰላቱ ወሰላም፣ "ካሊፉ ልሙሽሪኪን፣ ሙሽሪኪን ሲ ኣይትመሳሰልዎም።" ሱብሓነላህ፣ እዚ ሓዲስ እዚ ይብልዎ ክልተ ነገር እዩ። ሓደ ትእዛዝ ጭሕምና ከነንውሕ፣ ካልኣይ ከዓኒ ንዕኦም፣ ወላ የሁድ ሕጂ ጭሕሚ የንውሕ እዮም፣ ግን ንዕኦም ከማን ክንመስል ኣይደልዩና ነቢ ዓለይሂ ሰላቱ ወሰላም። ሊኣኖም እቲ ሸነብ ናቶም ወይ ከዓ እቲ ኣብ ልዕሊ ከንፈሮም ዘሎ እሳቶም ኣየሕፅርዎን እዮም። ስለዚ ንሕና ከዓኒ ንዕኡ ነሕፅር፣ ጭሕምና ከዓኒ እንታይ ንገብር? ከይተንከፍካ ከም ዘለዎ፣ ከምቲ ረቢ ስብሓን ወተዓላ፣ እንታይ ዝገበረ ዝፈጠረካ ከምኡ ክትገድፎ። እዚ ከዓኒ እቲ ምልፃዩ ኸኒ፣ ምልፃዩ ከዓ ሓራም እዩ። ያ ኣኺ፣ ክንደይ መዓልቲ ኢኻ ሓራም ትገብር? ኣብ ቢትሮ፣ መላፀ ጌርካ ኣንተ ሓወይ። ወላሂ፣ እቲኦም ዘይተመርዓኹም፣ ወላሂ፣ ጭሕሚ ሱና እዩ፣ ጭሕሚ የመልክዕ እዩ። ካብ መልክዕኻ መሊሱ እዩ መልክዕ ዝውስኸልካ። ኣንቱም ተመርዓኹም ከዓኒ፣ እቲአን ኣንስትኹም ዋላ ኣብዚ እዋን እዚ እተዋ፣ መልክዕ እኮ ጽቡቕ እዩ፣ ጭሕሚ እኮ ጽቡቕ ኢልክን እንታይ ግበራ? ሸጅዐኦም። ስለዚ ዋጅብ እዩ እቶም ደቂ ተባዕትዮ እቲ ጭሕሚ ናትና ከነዕብዮ፣ ወቲ ኣብ ልዕሊ ከንፈርና ዘሎ ከዓ እንታይ ክንገብር? ከነሕፅሮ እንሻኣላህ። ጀሚል፣ ጀዛኩም ላሁ ኸይር። እዚ ዓብዪ ሪሳላ እዩ፣ እዚ ዝሃብኩሞ ዓብዪ መልእኽቲ እዩ እዚ። እቲ ቀንዲ ንሕና ንምንታይ ኢልና ኢና ንትግብሮ? ንዒባዳ ኢልና ኢና ንትግብሮ። ግን ከምዚ ዝበልኩሞ ኣብዚ እዋን እዚ ነቶም ገለገለ ሸባብ ድኸብዶም ዝነበረ እኳ ሕጂ ከም ሞደርን ኮይኑ መፂኡ፣ ማሻኣላህ፣ ከምዚ ባህሊ ደይኮነሲ ግዜ ምፅኦ ዓይነት ኮይኑ እቶም ሸባብ ትግብርዎ ኣለዉ። ላኪን እቶም ከምኡ ኢሎም ድትግብርዎ ደለዉ ንሊላህ ኢልካ ግበሮ። ምስ ተግበርዎ ከማን ንሳቶም መልክዕ ናይ ሰብኣይ፣ ረኺቦም ዞም ሰባት እዚኣቶም ማለት እዮም። ንስኣል ኣላህ ስብሓነሁ ወተዓላ ኣን የርዙቅና ኣልእኽላስ ወልእቅትዳእ ብነቢይ ሰለላሁ ዐለይሂ ወሰለም። ጠይብ ሼኽና፣ ግዜ ከይኣኽለና ምእንቲ ካብዚ ሓሊፍና እውን ተቅሊም ኣልኣዛፍር እዚ እውን ካብቲ ሱነን ልፊጥራ እዩ። ነዓም፣ ተቅሊም ኣልኣዛፍር እዚ ከዓ ካብቲ ሓደ ሱነን ልፊጥራ እዩ። ፅሬትና ዝሕልወና፣ እቲ ጥፍሪ ክንሰዶ ከም ዘለና፣ እዚ ከዓኒ ኣብቲኤን ነቢ ዓለይሂ ሰላቱ ወሰላም ሓዲስ ኣነስ መፅኤን ዘለዋ ካብ 40 መዓልቲ ንላዕሊ እንታይ ክንገብሮ የብልናን፣ ከነፅንሖ የብልናን። ኣብ ጅምዓት ጅምዓት እንተቆረፅናዮ ሓሰን ዝበለፀ ኢንሻኣላህ። ኣብኡ እንከለኹ ይዝከረኒ፣ እንታይ ነይሩ ቀደምሲ ምሸት ኣይትቁረፁ፣ ፅፍሪ ምሸት ኣይቁረፅን እዩ ዝበሃል ዘረባ ነይሩ። እዚ ለይሰ ለሁ ኣሰል። ኢንሻኣላህ እንተ ደኣ ደሊኻ ግዜ ማሕዱድ የብሉን። ምሸት ክትቆርፅ ትኽእል፣ ጅምዓት ተኾነ ዝበለፀ ካብ 40 መዓልቲ ንኘው ከተፅንሖ የብልካን። ኣብ ውሽጢ 40 መዓልቲ ሰሙን ሰሙን ተኾነ ዝበለፀ። ንምንታይ ፀፍሪ ስብሓንላህ እንታይ፣ ርስሓት መእከቢ እዩ። ግን ሸይጣን እንተ ደኣ ዘይንልካ ኣብዚ እዋን እዚ ኣዴታትና ዓባያታትና እቲአን ደቂ ኣንስትዮ እቲአን ወረጃታት እቲአን መልክዐኛታት ኣዴታትናን ዓባያታትናን ነዊሕ ፅፍሪ ነበረን ሸኽ መሓመድ። ኣብዚ እዋን እዚ በላ መፂና እቲ ፅፍረን ኣንዊሐን ጁዙእ ምስቲ ናይ መልክዕ ገይረኖ ደቂ ኣንስትዮ። ረቢ ኣስኣላ ኣልዓፍያ። ስለዚ እዚ ምንዋሕ ናይ ፅፍሪ ሱብሓነላህ ቀደም ከም ናይ መልክዕ ናይ ሸይጣን እተን ኣዴታትና እዚ ኣንቲ ሸይጣን መሲልኪ እየን ዝብላ ነይረን። ኣብዚ እዋን እዚ ግን እቲ ሸይጣን እንተ ደኣ ኣትዩ ኣብ ነብስኻ እንተ ደኣ እቲ ሕማቕ ነገር ኩሉ ግዜ ቢዩቲፉል ገይሩ እዩ ዝረኣይ። ስለዚ እቲ ፅፍሪ ካሰተን መልእኽቲ ንደቂ ኣንስትዮ እንሻኣላህ መልክዕ ኣይኮነን እያ ሓፍተይ፣ መልክዕኺ እንሻኣላህ ኣብ ሕጃብኪ ኣብ ስነ ስርዓትኪ ኣብ ካልእኽን እዩ። በል ገለገለ ከዓኒ ንዕኡ ምስ ሰርሕኦ ገንዘብ መሰብሰሳሉ እቲ ኣዝማልቶ ምስ ገበርኦ ሓታ እቲ ወቅቲ ናይ ሰላት ከማን እቲ ምስልቻ እውን እቲ ውዱእ ንኽትገብር ስለ ዘይሕልፍ እቲ ኣዝማልቶ ገለገለ እንተ ደኣ ዘይፈልጣ ኮይነን ምስ ኣዝማልቶን ውዱእ ይገብራ ኢላ ኣኽሪ። እዚ ኩሉ እዚ ሽግር ኣብ ይመፅእ ኣሎ ኣብቲ ምንዋሕ ናይ ፅፍሪ ማለት እዩ። ስለዚ እንሻኣላህ ክሓፅር ኣለዎ። እንተ ደኣ ጓል ኣንስተይቲ መልክዕ ኣይኮነን እቲ መልክዕ እንሻኣላህ ኣብ ሕሽማ ናትኪ ኣብቲ ናትኪ ሕጃብክን ኣዴኽን ኣቦኽን ምእዛዝን ስለ ዝኾነ እዚ ካብ ቀርቢ ዝመፀ ወይ ከዓ ካብቶም ዌስተርን ካንትሪዝ ዝመፀ ባህሊ እዩ፣ ናትና ባህሊ ኣይኮነን። ስለዚ እንሻኣላህ ፅፍሪ ክሓፅርን ክፀርይን እዩ ዘለዎ እንሻኣላህ። ጀሚል ጀሚል፣ ጀዛኩሙላህ ኸይር። ሼኽና ምስኣ ኣበይ ሸኽና ኣኽቢዶሙልና ከይብላ ምእንቲ ደቂ ኣንስትዮ ኣብዚ እዋንና እውን ወላ ነቲ ኣዝማልቶ ዝገብርኦ ሓል ኣለዎ። ሕጂ ድቕለጥ ዓይነት ኣዝማልቶ እውን ኣምፂኦም እዮም። ተፋኺሱ እዩ እቲ ነገር። ከምኡ ገይረን ንሰላታ ከይተሐልፍ እንድሕር ደኣ ክትገብር ደልያ እውን ከምዚታት ብዙሕ ሓል ኣለወን እንሻኣላህ ተዓላ። ማሻኣላህ፣ ኸላስ ሸኽ መሓመድ ኣሸላሸል ገይርልክን ኣሎ እንሻኣላህ። እንተ ደኣ ከምኡ ረኺብክን እንሻኣላህ ማፊ ሸይ እንሻኣላህ። الله يسعدك، جزاكم الله خير شيخنا. طيب شيخنا، ካብዛ ሓሊፍና እውን ካብቲ ሱነን ልፊጥራ الاستنجاء ኢልኩምና። እስትንጃእ እውን ካብቲ ሱነን ልፊጥራ እዩ። ከመይ ይኸውን ዘለዎ? ነዓም፣ እዚ ዲን እዚ ዲን ፅሬት እዩ። ኩሉ ግዜ ኣስላማይ እቲ ምስኡ ዘለዎ ምስ ማይ ዘለዎ ዓላቃ ከም ዓሳ እዩ። ዓሳ ልክዕ ካብ ባሕሪ ምስ ዝወፅእ ህይወት ከም ዘይብሉ እስላማይ ከዓኒ እቲ ህይወት ናቱ ምስ ማይ እዩ። ኩሉ ግዜ ማይ እንተ ደኣ ደየለ ከዓኒ ኣልተርናቲቭ ነቢ ዓለይሂ ሰላቱ ወሰላም ብእምኒ ከም ንጥቀም ወይ ከዓ እቲ ውዱእ ናትና ከዓ ተየሙም ከም ንገብር ኣላህ ስብሓን ወተዓላ ይእዝዘና፣ ናቱ በዲል ይኾነልና ማለት እዩ። ስለዚ እቲ እስትንጃእ ከዓኒ ሓደ ሰብ ወዲ ሰብ ስጋብ ዝኾንካ ትበልዕን ትሰቲን ስጋብ ዝኾንካ እቲ ዝወፅእ ካብ ኣካላትካ እቲ ፈዳላት ወይ ከዓ እቲ ሽንቲ ይኹን ቀልቀል ኣብ እስልምና ነዚ በቲ ማይ ጌርካ እቲ ምስ ተጠቀምካ ማለት እዩ። እቲ ናትካ ፈዳላት ወይ ከዓ እቲ ሽንትን ቀልቀልን ምስ ከደ ብማይ ጌርካ ምሕፃብ፣ ብማይ ጌርካ ምሕፃብ እዚ እስትንጃ ተባሂሉ ይፅዋዕ። ወይ ከዓኒ ማይ እንተ ደኣ ዘየለ ብወረቐት ብሶፍቲ፣ ሶፍቲ እንተ ደኣ ዘየለ ብእምኒ። ኣብ እምንን ሶፍትን ክንርስዓ ዘይብልና ካብ ሰለስተ ንታሕቲ እምኒ ወይ ከዓ ፔፐር ወርቅ ወረቐት ክንጥቀም ኣይፍቀደናን። ነቢ ዓለይሂ ሰላቱ ወሰላም እቲ ዝወሓደ ቁፅሪ ዝሃቡና ሰለስተ እምኒ ክንጥቀም ወይ ከዓ ካብኡ ንላዕሊ ክንሸይን ከለና ወይ ቀልቀል ክንወፅእ ከለና። እንተ ደኣ ማይ ኣለና ግን ብማይ ጌርና እንሻኣላህ ዝበለፀ። እንተ ደኣ ወረቐት ጌርና ወይ ከዓ እምኒ ተጠቂምና እንደገና ከዓ ማይ እንተ ተጠቂምና ከዓኒ እዚ ከዓ እቲ ዝበለፀን እቲ ዝተፈትወን። ስለዚ እቲ ማይ ኩሉ ግዜ እስትንጃ ክንገብር እንከለና ካብቲ ሓደ ኣዳብ ናይ እስትንጃ ኩሉ ግዜ ፀጋማይ ኢድና ክንጥቀም። ነቢ ዓለይሂ ሰላቱ ወሰላም እቲ ዝበለፀ ነገር ወይ ከዓ ፍቱው ነገር ብየማኖም ይጥቀሙ ነይሮም። እቲ ሕማቕ ነገር ከዓኒ ወይ ከዓ ኣፀያፊ ነገር ከዓ ኩሉ ግዜ ብፀጋሞም ይጥቀሙ ነይሮም። ስለዚ እቲ እስትንጃ ሕፅር ዝበለ ብማይ ጌርካ እቲ ዝወፀ ካብ ኣካላትና ሽንቲ ይኹን ቀልቀል ምፅራይ ወይ ከዓ ምልጋስ ማለት እዩ እንሻኣላህ። جميل. جزاكم الله خير. الله يكتب أجرك يا شيخنا. እታ ናይ መጨረሻ غسل البراجم እዚ እንታይ ማለት እዩ ሸይኽና በርዱ? ናዓም፣ غسل البراجم ከዓ እዚ ኣብ ኣካላትና ዘሎ መፋስል ወይ ከዓ ኣብዚ ኣፃብዕትና ዘሎ ርስሓት ዝእክብ ንዕኡ ምሕፃብ ማለት እዩ። ንዕኡ ምሕፃብ። ስለዚ እቲ ኣካላትና እቲ መፋስል ዘለዎ ንዕኡ ከዓኒ ካብቲ ምሕፃብ ሓደ ካብኡ እንታይ እዩ? እዚ ከዓ ካብቲ ሓደ ሱነን ልፍጥራ እዩ። ስለዚ ማሻኣላህ ያኒ ብሕፅር ዝበለ ሲ እቲ ኣካላትና ብምሉኡ ክፀርይን ወዲ ተባዕታይ ጭሕምኻ ፅቡቅ ክትመስልን እቲ ኣካላትካ ጨና ዘውፅእ ንዕኡ ንኸየውፅእ እንታይ ምግባር ምክልኻልን ወከዛሊክ እንሻኣላህ ናይ መጨረሻ ኣላትና መሸለ። እወ፣ ጀሚል፣ ተፈደል ሸይኽና። ናም። ሶ እዚ ብምሉኡ እዚ እንሻኣላህ እዚ ብምሉኡ ዝጠቐስናዮ ጁዙእ ምን ሱነን ልፍጥራ እዩ። ጁዙእ ምን ሱነን ልፍጥራ እዩ። እስልምና ፅሩያት ኮይንና ምስ ደቂ ሰባት ምስ ሰብ ሓዳር ተኮይንና ምስ ኣንስትና እቲያ ሰበይቲ ምስ ሰብኣያ ወቲኦም ኣብ መስጊድ እንተ ደኣ ኸይድካ ሓታ ነቢ ዓለይሂ ሰላቱ ሰላም ሲ ያኒ ፃዕዳ ሽጉርቲ ዝበልዐ ሲ መስጊድ ናትና ኣይቕረብ ኢሎም እዮም። ንምንታይ እዩ? ሕማቅ ንኸይጨኑ እዩ። ፈማ ባልክ ስኻ ትሽትሽካ እንዳጨነወ ካልእ ካልእ እንዳጨነወ እዚ ንሰብ ገዲፍካ ሲ ንመላእካ ስለ ተኣዚ እዚ ሕግታት እዚ እንተ ደኣ ዝጠቐስናዮ እንተ ደኣ ተኸቲልና ግን ኩሉ ግዜ እንታይ ኣለና ማለት እዩ? ፅሬት ኣለና። ካብ 40 መዓልቲ እትዮም ዝተጠቐሱ ናይ ልዕሊ ከንፈርና ዘሎ መስታጅ ካብ 40 መዓልቲ ንላዕሊ ክፀንሕ የብሉን። ትሽትሽና ካብ 40 መዓልቲ ንላዕሊ ክፀንሕ የብሉን። ኣፃፍርና ካብ 40 መዓልቲ ንላዕሊ ከይቆረፅናዮ ክንፀንሕ የብልናን። ከዛሊክ እቲ ኣብ ሕፍረትና ዘሎ ጨጉሪ ካብ 40 መዓልቲ ንላዕሊ ክፀንሕ የብልናን። ስለዚ ኣብዚ ዝበለፀን ኣብ ሓፂር ግዜን ኩሉ እዚ እንተ ደኣ ጌርናዮ ፅሩያት ኮይንና ንቐርብ ምስ ሰብና፣ ምስ ኣሕዋትና፣ ምስ ኣንስትና፣ ምስ ደቅና እንሻኣላህ። ያ ሰላም፣ ያ ሰላም። ጠብዓን እዚ እቲ ፅቡቕ ናቱ እንታይ እዩ? ተባረከ ራሕማን፣ ደቂ ሰባት ክፈትውኻ እዮም፣ ካብኡ ንላዕሊ ድማኒ እቲ መላኢካ ናባኻ ክቐርቡ እዮም ማለት እዩ። ኩሉማ ርስሓት እንድሕር ደኣ ኣሎ ኮይኑ መእከብ ሸያጢን እዩ ዝኸውን እቲ ሰብ ማለት እዩ። ፈንነብሱ ካብ ሸያጢን ንኽኽልከል፣ ጎንፊ ከምቲ ብዓድና ዝበሃል ጎንፊ ንኸይረኽቦ ብዙሕ ሓገዝ ይረክብ ኣሎ ማለት እዩ። ከምቲ ዝበልኩሞ ሼኽና፣ እዚ ኣፅፋርካ ኣንዊሕካ ኣብኡ ርስሓት መሊኡ፣ እዚ ኩሉ እዚታት መሕብኢ ናይ ምንታይ እዩ? እዚ መሕብኢ ናይ ሸይጣን። ከምቲ ዝጠቐስኩሞ እውን ነቢ ዓለይሂ ሰላቱ ወሰላም ክብሉና እንከለዉ፣ ንግሆ ተሲእካ ሰለስተ ግዜ ፍንጫኻ ክሳብ ዝኣክል ውሽጢ እቲኻ ስቲንታር ክትገብር እንከለኻ፣ እዚ እቲ መኻብእ ናይ ሸይጣን ኩሉ እንታይ ትገብሮ ኣለኻ? ትሓፅቦ ኣለኻ። እዚ ኩሉ እዚ ሓለዋ ንዚ ሰብ እዚ ተገበረ እዩ ማለት እዩ። ናዓም፣ ወላሂ። ናዓም። ስለዚ እዚ እቲ ኢንስትራክሽንስ ኩሉ መፂና ዘሎ ወላሂ እንተ ደኣ ጌርናዮ ኩሉ ግዜ ማሕፉዝን ኢና። ንምንታይ? ኣጅናን ካብቲ ጠቢዓት ጅን እንታይ እዩ ዝፈቱ? ርስሓት እዩ ዝፈቱ። እቲ ጠቢዓት ጅን፣ እቲ ደይኣመነ ጅን፣ እቲ ናቶም ጠቢዓ፣ እቲ ኣውሳኽ ወቲ ኣቕዛር ወቲ እቲ ሽንቲ ቤት፣ ኩሉ እዚ ስኻ ከም እስላማይ መጠን ኩሉ ግዜ ብዝከኣለካ መጠን ማይ እንተሎ ብማይ፣ ማይ ተደየለ ብእምኒ፣ ብእምኒ ወይ ብእንታይ ሽሙ፣ ወላኪን ኣብኣ እንከለና እቲ ስቲጅማር ዘይፍቀዳ እውን ከለና ኣብ በረኻ እንተ ደኣ ኣለና ብዓፅሚ ወይ ከዓኒ ብፈርሲ፣ ፈርሲ ናይ ኣእዱግ ይኹን እንታይ ሽሙ ብኡ ጌርና እንታይ ሽሙ ክንገብር ኣይንኽእል ኢና። ስቲጅማር ክንገብር ኣይፍቀደናን እዩ። ሊኣኑ እዚ ምግቢ ናይ ኣጅናን እዩ ስለ ዝበሉና ነቢ ዓለይሂ ሰላቱ ወሰላም። ግን እዚ እንሻኣላህ ኣብቲ ባብ ጠሃራ ሞር ዲቴይልስ ኬድካ ስለ ዝግለጽ እንሻኣላህ። እዚ ግን እቶም ሱነን ልፍጥራ ተባሂሎም፣ ወቕቲ እንተለና ናይ ሲዋክ እንሻኣላህ ኣይ ቲንክ ኣላትና። እወ፣ እታ ግዜ እኮ ወዲኣትና፣ ግዜ የላን። ምኽርጅ ይዛረበና ኣሎ። ኻላስ። ኣይ ናዓም። ኣይዋ፣ ኻላስ እንሻኣላህ። جزاكم الله خير. الله يكتب أجرك شيخنا، بارك الله فيك. ونسأل الله سبحانه وتعالى ንስኻ ኣብ ወቕቲ ዱዓ ኢኻ ዘለኻ፣ ما شاء الله، الثلث الأخير من الليل. لا تنسانا من صالح الدعاء. جزاكم الله خير شيخنا وبارك الله فيكم. آمين. آمين. ربنا يتقبل منا ومنكم صالح الأعمال ويوفقنا ويوفقكم إن شاء الله. الله يكتب أجرك. جزاكم الله خير. ክቡራት ኣሕዋተይ፣ ክቡራት ኣሓተይ፣ ደርሲ ኣገዳሲ ዝኾነ ምስቲ ዒባዳ ናትና፣ ምስቲ ፅሬት ናትና ኩሉ ተተሓሓዘ ወሲድና بفضل الله سبحانه وتعالى. نسأل الله سبحانه وتعالى أن يفقهنا في الدين ويعلمنا التأويل إنه ولي ذلك والقادر عليه. ናይ ሎማዓንቲ መደብና ኣብዚ ክንውድእ ኢና بإذن الله سبحانه وتعالى. ኣብቲ ድመጽእ ሰሙን ብኸምዚ ዝኣምሰለ መደብ ረቢ سبحانه وتعالى ብሰላም ከራኽበና እንዳተተምነና፣ وصلى الله وسلم وبارك على عبده ورسوله محمد وعلى آله وصحبه وسلم. والسلام عليكم ورحمة الله وبركاته. ወየያ፣ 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 ወየያ።